ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ናይ ሎሚ ሓሙስ 9 ሕዳር 2023 ፈነወና ይፍልም ኣሎ። ምክትታልኩም ብኽብሪ ንዕድም። ኣብ ዕለታዊ ዜና ድማ ኤርትራ መጠነ ሞት ዕሸላት ኣብ እዋን ሕርሲ ናብ 2.7 ሚእታዊት ከም ዝወረደ ተሓቢሩ። ንጋዜጠኛ ኣማኑኤል ኢያሱ ብሞት ዘፈራርሐ ደጋፊ ህግደፍ ን22 ኣዋርሕ ክእሰር ተፈሪዱ። ኡጋንዳ ሓደ ዓይነት ጾታ ንዘለዎም መጻምድቲ ብናይ ሕልፈት ማእሰርትን ሞትን ክትቀጽዕ ምውሳና ካብ ኣሜሪካ እገዳታት ስዒብዋ። ሬድዮ ኤረና፣ ናጻ ድምጺ ኤርትራውያን። ናብ ዝርዝራቱ ምስ እንሰገር፣ ኣብ ኤርትራ ካብ ዝውለዱ 1000 ዕሸላት እቶም 27 ሞት ከም ዘጋጥሞም ተገሊጹ። ውድብ ጥዕና ዓለም ንኩነታት መጠነ ሞት ኣዴታትን ዕሸላትን ኤርትራ ኣመልኪቱ ኣብ ዘቕረቦ ጸብጻብ፣ እቲ ብዝሒ ካብ ዓመት ናብ ዓመት ይጎድል ከም ዘሎ እዩ ዘመልክት። ካብ ዝሓለፈ ዓመት ቀስ ብቐስ ይጎድል ከም ዘሎ ዝግለጽ መጠን ሞት ዕሸላት ኣብ ግዜ ሕርሲ ምስ ዝሓለፈ ዓመት ክነጻጸር እንከሎ ብስታት 5 ሚእታዊት ይቐኒሱ። ኣብ ኤርትራ መጠነ ሞት ኣዴታትን ዕሸላትን ክጎድል ዝረአ ዘሎ፣ ሚኒስትሪ ጥዕና ምስ ኣህጉራውያን መሻርኽቲ ብዝገብርዎ ዘለዉ ጻዕሪ እዩ። ከም መቐጸልታ ናይዚ፣ ውድብ ጥዕና ዓለም ኣብ እዋን ሕርሲ ኣብ ሓደጋ ንዝርከቡ ዕሸላት ንምድሓኖም ክግበር ንዝኽእል ጽዑቕ ክንክን ብምትኳር፣ ካብ 9 ክሳብ 14 ጥቅምቲ ኣብ ኣስመራ ናይ ሰልጠንቲ ስልጠና ምክያዱ ሓቢሩ። ኣብቲ ኣብ ሆስፒታላት ኦሮታን ዕዳጋ ሓሙስን ብኤርትራውያንን ወጻእተኛታትን ክኢላታት ከም ዝተኻየደ ዝተገልጸ ስልጠና፣ ኣብ ማእከላት መወለዳን ዝሰርሑ ኣስታት 10 መንእሰያት እዮም ተሳቲፎም። ኤርትራ ምስ ኣህጉራውያን መሻርኽትን መወልትን ብምዃን፣ ንሸቶታት ሚሌንዩም ኣብ 2030 ንምህራም ሰሪዓቶ ካብ ዘላ መደባት ሓደ፣ ምጉዳል መጠነ ሞት ኣዴታትን ዕሸላትን ኣብ እዋን ሕርስን ምስ ወሊድ ዝተኣሳሰር ሞትን ምዃኑ ጸብጻብ ውድብ ጥዕና ዓለም ይጠቅስ። ኣብ ልዕሊ ጋዜጠኛ ኣማኑኤል ኢያሱ ናይ ሞት ምፍርራሕ ዘካየደ ያዕቆብ ገብረመድህን ዝተባህለ ዕሉል ደጋፊ ህግደፍ ኣብ ብሪጣንያ ን22 ኣዋርሕ ክእሰር ከም ዝተፈርደ ተሓቢሩ። ጋዜጠኛ ኣሰና ኣማኑኤል ኢያሱ ኣብ ዝሃቦ መግለጺ፣ እቲ ዕሉል ደጋፊ ካብ ብሪጣንያ ናብ ኤርትራ ኣብ ዝገሸሉ ቴሌፎን ብምድዋል ክቐትለካ'የ ዝብል መልእኽቲ ከም ዝገደፈሉ እዩ ገሊጹ። ያዕቆብ ኣብ 2019 እውን ኣብ ልዕሊ ጋዜጠኛ ኣማኑኤል ብጉጅለ መጥቃዕቲ ብምክያድ ተኸሲሱ፣ ናብ ኣማኑኤል ከይቀርብ ብቤት ፍርዲ ጽኑዕ ትእዛዝ ተዋሂብዎ ምንባሩ ይዝከር። ይኹን እምበር፣ እቲ ደጋፊ ህግደፍ ነዚ ብምጥሓሱን ክቐትለካ'የ ዝብል ናይ ሞት ምፍርራሕ ብምክያዱን ተኸሲሱ፣ ንኣስታት 5 ኣዋርሕ ኣብ ማእሰርቲ እዩ ጸኒሑ። ንሱ ኣብ መወዳእታ ወርሒ ግንቦት ካብ ኤርትራ ናብ ብሪጣንያ ኣብ ዝተመልሰሉ እዋን፣ ኣብ መዓርፎ ነፈርቲ ብፖሊስ ተታሒዙ ናብ ቤት ማእሰርቲ ተወሲዱ። ካብ ቤት ማእሰርቲ ናብ ቤት ፍርዲ እናተመላለሰ ጉዳዩ ክከታተል ድሕሪ ምጽናሕ ድማ፣ ብ7 ሕዳር 2023 ን22 ኣዋርሕ ክእሰር ዳኛ ብይን ሂቡ። ዕሉል ደጋፊ ህግደፍ ኣብ ብሪጣንያ ምዃኑ ዝግለጽ ያዕቆብ፣ ኣብ ልዕሊ ደቡብ ኣፍሪቃዊ ጋዜጠኛ ቢቢሲ ነበር ማርቲን ፕላውት እውን ተመሳሳሊ መጥቃዕቲ ብምፍጻም ተኸሲሱ ምንባሩ ይዝከር። ብተደጋጋሚ ገበናት ዝተኸሰሰ ያዕቆብ፣ ብዴሞክራሲ ኣብ እትመሓደር ዓባይ ብሪጣንያ ሓሳብካ ብናጻ ናይ ምግላጽ መሰል ደቂ ሰብ ብጎነጽን ምፍርራሕን ክዓብስ ብምፍታኑ እውን ካልእ ነቲ ዝተኸሰሰሉ ገበን ዘራጉድ ምዃኑ እዩ ተመልኪቱ። ኡጋንዳ ሓደ ዓይነት ጾታ ኣብ ልዕሊ ዘለዎም መጻምድቲ ናይ ሕልፈት ማእሰርትን ሞትን ዝርከቦ መቕጻዕቲ ምውሳና፣ ኣሜሪካ ትሑት ኣታዊ ንዘለወን ሃገራት ኣፍሪቃ ካብ ቀረጽ ናጻ ዝኾነ ንግዲ ከካይዳ ካብ ዝፈቅድ ውዕል ኣጎዋ ሰሪዛታ። ፕረዚደንት ባይደን ዝሓለፈ ሰሙን ኣብ ዘሕለፎ ትእዛዝ፣ ኡጋንዳ እትርከበን ሰለስተ ሃገራት ካብቲ ናጻ ናይ ንግዲ ውዕል ክእለያ ዝወሰነሉ ምኽንያት ሰብኣዊ መሰላትን ዴሞክራሲያዊ ምምሕዳርን ከም ዝጎደለን ብምጥቃስ እዩ። ብፍላይ ኡጋንዳ ካብ ውዕል ኣጎዋ ክትስረዝ ዝተወሰነሉ ምኽንያት፣ ኣብ ወርሒ መጋቢት ብፓርላማ እታ ሃገር ንዝቐረበ እማመ ናይ ሕልፈት ማእሰርትን ሞትን ዝርከቦ መቕጻዕታት ኣብ ልዕሊ ሓደ ዓይነት ጾታ ዘለዎም መጻምድቲ ብፕረዚደንት ሙሰቬኒ ደገፍ ረኺቡ ኣብ ግብሪ ድሕሪ ምውዓል እዩ። ንውሳኔታት ዩጋንዳ ክትቃወም ዝጸንሐት ኣሜሪካ፣ በይናዊ እገዳ ተግቢራ ጥራይ ዘይኮነት፣ ከም ባንክ ዓለም ንዝኣመሰላ ኣህጉራውያን ፊናንሳውያን ትካላት እውን ብምጽላው፣ ኣብ ልዕሊ እታ ኣፍሪቃዊት ሃገር ቁጠባዊ ጸቕጢ ንምፍጣር ትሰርሕ ከም ዘላ ይግለጽ። ኣቐዲሙ ባንክ ዓለም ብተመሳሳሊ ምኽንያት ንዩጋንዳ ዝህቦ ዝነበረ ምወላ ደው ከብሎ ወሲኑ እዩ። ነዚ 389 ኣባላት ፓርላማ ዩጋንዳ ምስ ባህሊ፣ እምነትን ስርዓተ ሕግን ኣነባብራ ወዲ ሰብ ዝጻረር ከቢድ ገበን እዩ ዝበልዎ ምጽማድ ሓደ ዓይነት ጾታ፣ ኣሜሪካን ካልኦት ኣካላት ኣህጉራዊ ማሕበረሰብ ዓለምን ምጥሓስ መሰል ደቂ ሰብ እናበላ እየን ዝቃወምዎ ዘለዋ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።